ዝተፈላለዩ ከባቢታት ዞባ ጋሽ ባርካ ዝሰላሰሉ ዘለዉ ፕሮጀክትታት ትሕተ ቅርጺ ብጽፈትን ብቕዓትን ክትግበሩ ምእንቲ ሞያዊ ብቕዓትን ዓቕምን ክኢላታት ንምብራኽ ልዑል ጻዕሪ ክካየድ ምዃኑ ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ህንጻዊ ልምዓት ኣቶ ሙሴ ምስግና ሓቢሩ። ምስ ኣብቲ ዞባ ተዋፊሮም ዝርከቡ ሰብ ሞያ ህንጸት ትሕተ ቅርጻዊ ስራሕትን ኣብ ዘካየዶ ርክብ ኣቶ ሙሴ፣ እቶም ሞያውያን ኣብ ምክትታልን ምስራሕን ፕሮጀክት ኣባይቲ፣ ትካላት ማሕበራዊ ኣገልግሎት፣ ፕሮጀክት ቀረብ ማይ፣ ቅየሳ ከተማታትን ሓውሲ ከተማታትን፣ ሽንሸና መሬትን ካልእን ዘካይድዎ ዘለዉ ስራሓት ኣብ መስርሕ ሃገራዊ ህንጸትን ምምሕያሽ መነባብሮ ህዝብን ልዑል ተራ ስለ ዘለዎም፣ ንዝለዓለ ብቕዓትን ጽፈት ስራሕን መምስ ሞያኦም ዝኸይድ ስልጠና ክውሰድ መደብ ከም ዘሎ ገሊጹ። ኣቶ ሙሴ ኣስዒቡ፣ ዝሓየለን ዝጸፈፈን ስራሓት ንምስልሳል፣ ምስ ቅርጽን ስፍሓትን ዞባ ጋሽ ባርካ ዝሳነ ውሽጣዊ ኣወዳድባ ንምክያድ ይስራሓሉ ከም ዘሎ ብምጥቃስ፣ እቶም ሞያውያን ብቕዓቶም ንምድንፋዕ ሓድሕዳዊ ተመክሮ እናተለዋወጡ ክሰርሑ ኣዘኻኺሩ። እቶም ሞያውያን ብወገኖም፣ በብግዜኡ ዝካየድዎ ስራሓት ንምግምጋምን ሕድሕዳዊ ተመክሮ ንምቕሳምን ስሩዕ ርክባት ክካየድ፣ ህንጻዊ ስራሓት ብግቡእ ንምክትታልን ቁጽጽር ንምክያድን ስሉጥ ቀረብ መጓዓዝያ ክማላእ፣ ኣብ ዞባ ጋሽ ባርካ ስርዓተ ቀረብ ማይ ተዘርጊሑለን ከብቅዕ፣ ዛጊት ኣገልግሎት ማይ ዘይተባጽሐን ዓድታት ኣቓልቦ ክግበረለን፣ ከምኡውን ንኣባላት ምትብባዕ ክግበር ዝብሉን ካልኦት ሓሳባትን ኣቕሪቦም። ዋና ዳይሬክተር ክፍሊ ህንጻዊ ልምዓት ዞባ ጋሽ ባርካ ኣቶ ሙሴ ምስግና ኣብ መወዳእታ፣ ኣብቲ ዞባ ኣብ መስርሕ ትግባረ ዝርከቡን ኣብ ዓመት 2014 ዝበጋገሱን ብዙሓት ህንጻዊ ፕሮጀክትታት ስለ ዘለዉ፣ ነቶም ፕሮጀክትታት ብኣድማዕነትን ስሉጥነትን ንምስልሳል ሞያዊ ተወፋይነት ከርእዩ ኣዘኻኺሩ። መንእሰያት ታሪኽ፣ ባህልን ክብርታትን ሕብረተሰቦም ዓቂቦም ኣብ ኩሉ ሃገራዊ መደባት ኣበርክቶኦም ከዕዝዙ ኣብ ከተማ ዓዲ ቀይሕ ንመንእሰያት ሰራሕተኛታት መንግስትን ተምሃሮን ኣብ ዝተገብረ ሰሚናር መዘኻኸሪ ቀሪቡ። ሓላፊ ማእከላይ ቤት ጽሕፈት ሃማማተ ኣቶ ዑቕባይ በርሀ ኣብ ዝሃቦ መብርሂ፣ ታሪኽ ኤርትራ ታሪኽ መንእሰይ ስለ ዝኾነ፣ መንእሰያት ንቕሓቶም ክብርኽን ኣብ ልምዓታዊ መደባት ተሳትፎኦም ንከዕብዩን ሓያል ፖለቲካዊ መደባት ክሰላሰል ምዃኑ ገሊጹ። መንእሰያት ልዕሊ ዝኾነ ካልእ ኣካል ሕብረተሰብ ተረከብቲ፣ ተግበርትን ኣመሓደርትን ሕድርን እዮም ዝበለ ኣቶ ዑቕባይ፣ መንእሰያት ኣብ ቅድሚኦም ንዘሎ ብድሆታት ብልዑል ንቕሓትን ተሪር ሓድነትን ክገጥምዎ እዋናዊ ሓላፍነቶም ምዃኑ ኣስሚሩሉ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ብርሃነ እያሱ ብወገኑ፣ መንእሰያት ሓይሊ ጥርናፈ ተገንዚቦም ውዳቤኦምን ጥርናፌኦምን ከደንፍዑ ተላብዩ። ተሳተፍቲ ብወገኖም፣ ቤት ጽሕፈት ሃማማተ፣ ቤት ንባብን መዘናግዒ ማእከልን ክዋደደሉ፣ ሃማማተ ጨንፈር ከተማ ዓዲ ቀይሕ ንመንእሰያት ዝተፈላለዩ ስልጠናታት ክህብን ኣብ ኣብያተ ትምህርቲ ንመንእሰያት ዘማእዝን ጎስጓሳት ክካየድን ዝብሉ ርእይቶታት ኣቕሪቦም። ኣብ ዝተፈላለየ ከባቢታት ሃገርና ተደኲነን ዝርከባ ሃገራዊ ኩባንያታት ትካላት ኣብ ወፍሪ ህንጸት ዓቢ ኣበርክቶ ይገብር ከም ዘሎ ዝፍለጥ እዩ። ትካል ጽርበት ሓጺንን ዕንጸይትን ሰምበል ድማ ሓደ ካብኡ እዩ። እዚ ትካል እዚ ፍርያቱ ብዓይነትን ብዝሕን ክብ ንምባል ኣብ ጻዕሪ ከም ዝርከብ ድማ እዩ ኣካያዲ እቲ ትካል ዝገልጽ። ብዛዕባ እዚ ዮናታን የዕብዮ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከተማ ኣስመራ ከባቢ ሰምበል ዝተደኮነ ትካል ጽርበት ሓጺንን ዕንጸይትን ሰምበል፣ ሓደስቲ መሳርሒታት ብምትእትታው ፍርያቱ ብዓይነትን ብዝሕን ንምዕባይ ይሰርሕ ከም ዘሎ ኣካያዲ ስራሕቲ ትካል ኣቶ ገብረዝጋብሄር ኣስመላሽ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ገብረዝጋብሄር፣ ኮምፒውተራይዝ ዝኾነ ሓደስቲ ማሽናት ተኣታትየን ንኣባላት ምስቲ ሓድሽ መሳርሒታት ንምልላይ ቀጻሊ ስልጠናታት ይወሃብ ከም ዘሎ ብምጥቃስ፣ ኣብ ምምላእ ጠለባት ናውቲ ኣባይቲ፣ ኣብያተ ጽሕፈታት፣ ከምኡውን ንኩባንያታት ህንጻን ንብሕታውያንን መንግስታውያንን ትካላት ዘገልግል ዓበይቲ ሃንገራትን ካልእን ንምምላእ ይጽዕር ከም ዘሎ ኣብሪሁ። ኣብ ሓድሽ ቴክኖሎጂ እንዲና ንኣቱ ዘለና። እቲ ሓድሽ ቴክኖሎጂ ኸኣ እንታይ ንምግባር እዩ? ዝያዳ ፍርያት ንምምጻእ እዩ። ኣብ ጽባቐኡ ይኹን፣ ኣብ ወራድኡ ይኹን፣ ኣብ ፊኒሽኑ ይኹን፣ እዚ ክንዋስኣሉ ንኽእል መገዲ ምፍጣር ንምፍጣር ዝተፈላለየ ማሽነሪታት ኣቲና ኣለና። እዚ ማሽነሪታት እዚ ኩሉ መብዛሕትኡ ኮምፒውተራይዝ እዩ። ነዚ ኮምፒውተራይዝ እዚ ክመልኽ ዝኽእል ሰብ ይምደብ እዩ። ተመዲቡ ኸኣ ኩሎም ነናቶም ሞያን ፍልጠትን ክቐስምሉ ዝኽእል ደረጃ ምስቲ ሞይኦም ክኸይድ ዝኽእል ትምህርታት ይወሃብ እዩ። ናይ ስራሕ ተመክሮ ይወሃብ እዩ። ካብ ስራሕ ተመክሮ ክቐስምዎ ዝኽእሉ መገድታት ይግበር እዩ። ጻዕርታት ይካየደሉ እዩ። እዚ ጻዕርታት እዚ ኸኣ እዩ ዝያዳ ኣብዞም ቆልዑ እዚኣቶም ሰሪጹ ሞይኦም ከማዕብሉ ዝኽእል መገዲ ዝፍጠር። እቲ ትካል ን2500 ዜጋታት ናይ ስራሕ ዕድል ከፊቱ ምህላዉ ዝሓበረ ኣቶ ገብረዝጋብሄር፣ ብዘይካተን ኣብ ውሽጢ እቲ ትካል ዝርከባ 15 ጨናፍር ኣብ መላእ ሃገር ሰፊሕ ዝርግሐ ከም ዘለዎ ብምግላጽ፣ ብሉጽን ተወዳዳርን ፍርያት ብምቕራብ ኣበርክትኡ ኣብ ሃገራዊ ወፍሪ ህንጸት ንምዕዛዝ ይስርሓሉ ከም ዘሎ ኣፍሊጡ። ትካል ጽርበት ሓጺንን ዕንጸይትን ሰምበል ኣብ ምውራስ ተመክሮን ሞያን ኣድሂቡ እውን ከም ዝነጥፍ ዝገለጸ ሓላፊ ጨንፈር ጽርበት ዕንጸይቲ ኣቶ ፍስሃየ በርሄ፣ ኣብቲ ትካል ዝርከቡ መንእሰያት ተፈጢሩሎም ንዘሎ ዕድል ብዝግባእ ክጥቀሙሉ ተላብዩ። ንሳቶም እዮም ናብዚ ኣብጺሖሞ፣ ዝያዳ ኸኣ ናብቲ ዝድለ ከብጽሕዎ እንድሕር ደኣ ኮይኖም፣ እዚ ሞያ እዚ ቀሊል ኣይኮነን። ኣብዚ ግዜ እዚ ግን ኩሉ እቲ መሳርሒ ኣዝዩ ምዕቡል ዝኾነ፣ ብኮምፒውተራት ዝሰርሓ ማሽነሪን መሳርሕን እዩ ዘለና። ስለዚ እዚ ትምህርቲ እዚስ ቀሊል ኣይኮነን። እዚ ትምህርቲ እዚ ናይ ብሓቂ በቲ ሓደ ሸነኽ ግቡኦም ይፍጽሙ ኣለዉ፣ በቲ ሓደ ሸነኽ ከኣ ይመሃሩ ኣለዉ። ናይ ሎሚ ደበና ናይ ጽባሕ ብርሃን ናይ ብሓቂ፣ እዚ ሞያ እዚ ጽባሕ ንግሆ ኣብ ናይ ግሎም ይኹን ዋላ ምስ ሰብ ተቖጺሮም ኣዝዩ ኣገዳሲ ስራሕ ስለ ዝኾነ፣ እዚ ስራሕ እዚ ቀሊል ከም ዘይምዃኑ ኣዝዮም ክግደሱሉን ክመሃሩን ከም ዘለዎም እየ ዝብል ኣነ እታ ለበዋ። ኣቶ ተስፋጽዮን ጅናይ ብግዲኡ፣ ትካሎም ብዘይካቲ ንህንጻዊ ስርሓት ዘገልግል ንብረትን ኣቕሑ ገዛን ድልዱላትን ተወዳደርትን ብሽክለታታት እውን ከም ዘፍሪ ጠቒሱ፣ ምስ ዘሎ ምዕባለ ቴክኖሎጂን ተወፋይነት ኣባላትን ኪኖዚ ንምብጻሕ ዕላማ ከም ዘለዎም ኣስሚሩሉ። መንእሰያት ሚሎን የማነን ትርሓስ እያሱን ድማ ኣብቲ ትካል ኣጥርዮሞ ዘለዉ ሞያን ብቕዓትን ንቐጻሊ ጉዕዞ ህይወቶም ዓብዪ ብልጫ ከም ዝኾኖም ብምሕባር፣ እቲ ትካል ሞያዊ ብቕዓት መንእሰያት ንምብራኽ ንዝገብሮ ዘሎ ጻዕሪ ሞጊሶም። ከም መንእሰይ መጠን ኣነ እቲ ሞያ ለውጢ ብ ነብሰይ ዘምጻለይ ዘሎ ዕቤት የርኢ ኣለኹ። ልክዕ በቲ ሞያ ኣብዚ ኮላይ እኹላት ማሽነሪን እኹል ብቕዓትን ስለ ዘሎ ምስኡ ተወዳዲርና ብቕዓታዊ መንገዲ ነምጽእ ኣለና ማለት እዩ። ሞያ ማለት ምስ ነብስኻ ዓብዩ ጽባሕ ንግሆ ብኡ ተመሪሕካ ትኸደሉ ወይ ህይወትካ ተምርሓሉ እዩ። ልክዕ እቲ ሞያ እቲ መዝሚዝካ ነቲ መንግስቲ ሂብካ ዘሎ ባይታ ብኸመይ ተጠቂምካ ዕድልካ ተስፍሓሉ፣ ነቲ ባይታስ ክንምዝምዞን ክንጥቀመሉን ክንክእል ኣለና ጥራሕ እየ ክብሎ ዝኽእል። ኣብ ንኡስ ዞባ ደቀምሓረ ዓድታት ቀይሕ ኮር፣ ማይ ዕዳጋን ጎደይትን ክራማት ቅድሚ ምእታዉ ኣብ ምድልዳል መሬት ሕርሻ፣ ምስራሕ ዛላታትን ምጽጋን ጽርግያን ዘተኮረ ማእቶታዊ ንጥፈታት ይካየድ ኣሎ። እቲ ብህዝብን ኣባላት ህዝባዊ ሰራዊትን ኣብ ሰሙን ክልተ ግዜ ብምውፋር ዝካየድ ዘሎ ማእቶት፣ ጥብ ዝበለት ማይ ንምዕቃብን መሬት ካብ ፍግረ መሬት ንምክልኻልን ዝዓለመ ምዃኑ ነበርቲ ገሊጾም። ካብ ነበርቲ ቀይሕ ኮር ኣቶ ተስፋይ ባርያጋብርን ኣቶ መሓመድ ሳልሕ ጨባዕን ነበርቲ እተን ዓድታት እቲ ወፈራ ንረብሕኦም ምዃኑ ተረዲኦም ይነጥፉ ብምህላዎም፣ እቲ ስራሕ ብልዑል ተወፋይነት ይዕመም ከም ዘሎ ብምጥቃስ፣ ቅድሚ ሕጂ ኣብ ዓላ ዝተደላደለን ዝተመድመደን መሬት ዝምዝገን እቶት ስለ ዝተረኽቦ ብሰፊሑ ክድፈኣሉ ድርኺት ከም ዝፈጠረሎም ሓቢሮም። ወይዘሮ ለተኺዳን ገብሩን ወይዘሮ ፋጥማ ዑስማንን ብወገነን፣ ሳላ ዝተጠርየ ንቕሓትን ልዑል ተሳትፎን ኣብ ውሑዳት መዓልታት ልዕሊ 8 ሄክታር ከም ዘደላደሉን ሓያሎ ከትርታትን ዛላታትን ከም ዝሰርሑን ኣብሪሀን። መሬት እንተረጊኡን ጥብ ዝበለት ማይ እንተተዓቂባን ሕርሻዊ እቶት ከም ዝብርክት ኣሚኖም ይሰርሑ ከም ዘለዉ ዝሓበሩ እቶም ነበርቲ፣ ዛጊት ዝምስገን ንጥፈታት ኣሰላሲሎም ከም ዘለዉ ኣረዲኦም። ካብ ኣባላት ህዝባዊ ሰራዊት ኣቶ ዓብዱልዓዚዝ በያን ብወገኑ፣ ምስ ህዝቢ ተሓባቢሮም ምስርሖም ባህታ ከም ዝፈጠረሎም ብምግላጽ፣ ክሳብ ምእታው ክራማት ክቕጽልዎ ምዃኖም ኣረጋጊጹ። ኣብ ሰሙን ሓደ ግዜ ዝካየድ ዕዳጋ ተካውዳ ንኡስ ዞባ ጎኘ፣ ጠለባቶም ብቐረባ ኣብ ምምላእ ልዑል ኣበርክቶ ይገብር ከም ዘሎ ተገልገልቲ ሓቢሮም። ንሳቶም ኣብ ሓበሬትኦም፣ እቲ ዕዳጋ ካብ ዝተፈላለዩ ከባቢታት ዝመጹ ነጋዶ ዘእንግድ ብምዃኑ፣ ዝተፈላለዩ ሃለኽቲ ነገራትን ጥሪትን ብርትዓዊ ዋጋ ክረኽቡ ከም ዝሕግዞም ብምጥቃስ፣ ኣብ ዓዶም ክረኽብዎ ዘይክእሉ ቀረባት ክረኽቡን ፍርያት ከባቢኦም ኣብ ዕዳጋ ኣቕሪቦም ንክሸጡን ኣኽኢልዎም ከም ዘሎ ኣረዲኦም። ዕዳጋ ተካውዳ ሓደ ካብ ዕሙራት ዕዳጋታት ናይቲ ከባቢ ብምዃኑ፣ ካብ ዝተፈላለዩ ንኡሳን ዞባታት ጋሽ ባርካ ዝመጹ ነጋዶን ተገልገልትን ስለ ዝእንግድ፣ ዘድልዮም ክረኽቡ ከም ዝበቕዑ ዝሓበሩ ኣቶ ኑር ዓብዱራሕማንን ኣቶ ሓሰን ልባብን፣ ነበርቲ እቲ ከባቢ መጠን ንኡስ ንግዳዊ ንጥፈት ብምክያድ መነባብሮኦም ዝመርሕሉ ኣታዊ ክረኽቡ ባይታ ከም ዝፈጠረሎም ገሊጾም። ኣቶ ዳውድ ዓብደላን ኣቶ መሓመድ ሓዞትን ብወገኖም፣ እቲ ዕዳጋ ደቂ ኣንስትዮ እቲ ከባቢ ላኻን ውጽኢቱን ንመሸጣ ብምቕራብ ቁጠባዊ ትሕዝቶአን ከማዕብላ ከም ዝሓገዘን ብምምልካት፣ ኣብቲ ዕዳጋ ዝቐርቡ ፍርያት ብርክት ዝበሉ ኮይኖም፣ ዋግኦም እውን ርትዓዊ ምዃኑ ኣብሪሆም። ተቖጻጻሪ ናይቲ ዕዳጋ ኣቶ ሱሌማን ዓማር ድማ፣ እቲ ዕዳጋ ዝህቦ ኣገልግሎት ካብ ግዜ ናብ ግዜ እናዓበየ ይኸይድ ብምህላዉ፣ ምስ ዝህቦ ኣገልግሎት ዝዳረግ ኣታዊ ንምኽዕባት ምቹእነት ዝፈጥር ንክኸውን ቆላሕታ ክግበረሉ ኣተሓሳሲቦም።